ዘለና ክንፍትን ኢና። ተሰሪሑ ንኩልና እዩ፣ እንተዘይሰሪሑ ከዓ እቲ ውድቀት ንኩልና እዩ። ናይ ሎማዓንቲ ከም ኣርእስቲ ኣምፅኤን ዘለኹ ሓደ እዚ ምጭፍጫፍ ናይ መንእሰያት ኤርትራ ነንሕድሕድካ ሰኺርካ ዝግበር ዘሎ ካብ ግዜ ናብ ግዜ እናሓየለን እናበዝሐን ይኸይድ ብምህላዉ፣ እዚ ንክብሪ ኤርትራውነት ዝትንክፍ፣ ነቲ ዕቑባን ነቲ ተወፂዕና ኢልና ንዛረበሉ ዘለና ጠለባት እውን ፍፁም ዘፋኹስ ስለ ዝኾነ፣ ከም ልቦና ብፍላይ ብኤርትራውያን መንእሰያት ክግበር ዝግብኦ፣ ክውሰድ ዝግብኦ ስጉምትታት፣ ጎስጓሳት ክበዝሕን ክዓዝዝን ዝብል ሓደ ኣርእስቲ ኣሎ። ካልኣይ፣ ምዝንባዕ ባህልናን ሳዕቤናቱን፣ ኣብ ደገ ተወሊዶም ዝዓበዩ ከማን ባህሎም ክዕቅቡ እንዳደለዩ፣ ንግላዊ ጠመተ ክትረክብ ክትብል፣ ንምሉእ ባህሊ ዘራኽስ ዓይነት ሓደሽቲ፣ ልክዕ ናይ ፖርን ወይ ከዓ ናይ ሴክስ ገለ ዝዓይነቱ፣ ጥራሕካን ሞታንትኻ እንዳተራእኻ ዝተራእየን ዝሰምዐን ዘይፈልጥ፣ ነዚ እውን ዝምጉሱ ፈፂሞም ኤርትራውነቶም ዘዋደቑ ከዓ በቲ ሓደ ሸነኽ ትርኢ፣ ንዕኡ እውን ክንዛረበሉ ኢና። ካልእ ትማሊ መዓልቲ ግርምቢጥ ናይ ህግደፍ ምኽባር ናይ ኣሌክሳንደር ፑሽኪን ነይሩ ኣብ ኤርትራ ተባሂሉ። መን እዩ ኣሌክሳንደር ፑሽኪን? ዝፈልጦ እውን የብሉን። ክኽበር ዝግብኦ እንተኮይኑ፣ መፅሓፍ ዘይኣኽሎ ጅግንነት ዝሰርሑ ኤርትራውያን ክዝከሩ ይግብኦም፣ ተዓቢጦ ኣሎ ታሪኾም ማለት እዩ። ካልእ ብዛዕባ እዚ ብሩህ መጻኢ ዝበሃል ዘይነበረ ከም ዘሎ ጌርካ ብጎስጓሳት ዋላ እንታይ እቲ ዕላምኡ ዘይርድኣካ በቲ ዝግበር ዘሎ ሆይ ሆይታ ንዕኡ እውን ክጠቅስ እየ። ካልኣይ፣ እቲ መጨረሻ ማለት እዩ፣ ምሁራት ትግራይ ፍቕሪ ኤርትራ ሕቂቕ ኣቢልዎም፣ ሓድሽ ፍቕሪ ሒዝዎም። እዚ ሕቂቕ ናይ ፍቕሪ ምሁራት ትግራይ ኣብ ኤርትራ፣ ኣብ ልዕሊ ኤርትራውያን፣ ኣብ ኤርትራናን፣ ኣብ ባሕርናን፣ ኣብ ህዝብናን ንረብሓ መን? ስለምንታይ? ስለምንታይ ሕጂ? ነዚአን ዝብላ ክጠቅስ እየ። መጀመርያ ብዛዕባ እዚ ምጭፍጫፍ ናይ ኤርትራውያን ካብ ግዜ ናብ ግዜ ኣብ ኩሉ ዓለማት ሰኺርካ ፍሉጥ እዩ። እቲ ኤርትራዊ እዚ ብዙሕ ነገራት ሓሊፉ እዩ ናብዚ መፂኡ። ገሊኡ ነቲ ዘሕለፎ እውን ረሲዑ፣ ንዕኡ ዝምጉስ እውን ኣይተሳእነን። እቲ ኮይኑ እቲ ግን ሕሰም ስለ ዘሎ እዩ፣ ክነብር ስለ ዘይከኣለ እዩ ንእስነቱ ክጥቀመሉ ዘይከኣለ፣ ንእስነቱ ዝሕሸሽ ዘሎ፣ ንእስነቱ ኣብ ዘይጠቅም ነገራት፣ ኣብ ዘይጠቅም ጉዕዞን ስደትን ትሕቲ ቡንቶን ኣብ ባሕርን ሲናይን እስራኤልን ክብረቱ ከይተሓለወሉ ከርተት ዝብል ዘሎ፣ እዚ ጠንቂ ኣለዎ ማለት እዩ። ነዚ ጠንቂ እዚ ግን ምዕራዩ ኣክንዲ ምፍታን ብኡ ጌርካ ምፍላል ከዓ ይረአ ኣሎ። ስለዚ ኣብ ካልኦት ትብዓት ዘይገበርካ፣ ኣብ ካልኦት ክትገብሮ ዘይከኣልካ ነገር ኣብ ልዕሊ ኣሕዋትካ ከምዚ ዓይነት ጭካነ ምጭፍጫፍ ካበይ ዝመፀ እዩ? ኤርትራዊ ኣብ ነንሕድሕዱ ይሳጎድ እዩ፣ ብቴስታን ብካሾትን ተወዲኣ። ግን ኣብ መንጎኡ ሰብ ከእቱ ኣብ ታሪክ ሰሚዕና ርኢናን ኣይንፈልጠን። እዚ ንሪኦ ዘለና ግን ኣብ ካልእ ትፅሕፅሕ፣ ኣብ ኣሕዋትካ ግን ሰብኣይ ትኸውን ዝዓይነቱ ርኢናዮን ሰሚዕናዮን ዘይንፈልጥ ባህልታት ይረአ ስለ ዘሎ፣ እዚ ቀልጢፉ ክሕከመሉ ዝኽእል መንገዲ ኣነ ብወገነይ ፃውዒተ እየ ዝገብር። ነቲ መንእሰይ ባዕሉ ኣብ ፌስቡክ ጥራይ ዘይኮነ ጎስጓሳት ክግበር ብቴሌፎናትን ብኮንፈረንስን ኮንፈረንስ ኮል እናገበርካን ሰብ እንዳኣከብካን ክትመያየጠሉ ዝግባእ ነገር እዩ። ድምፂ ኣለዎ፣ ፅቡቅ ኣሎ ድዩ? እስከ ድምፂ ፅቡቅ ኣሎ ድዩ? ድምፂ ፅቡቅ ስማዕኩም ኣሎ ድዩ? ራኝ የሎና ምናልባሽ ድምፂ ፅቡቅ ተሎ እስኪ ንገሩኒ። ፃሓፍ እስኪ ድምፂ ፅቡቅ ተሎ ኮይኑ። ድምፂ ከመይ ኣሎ? ድምፂ፣ ድምፂ፣ ድምፂ። ዓወት ግርማይ፣ ሕጂ ከ ኣቲኻ መስለኒ። ሽሻይ ገብረ የሱስ፣ ገለመ፣ ኩልኩም እቶም ኣቲኹም ዘለኹም ኣቐዲምኩም ድምፂ ፅቡቅ ተሎ ኮይኑ። ኦ፣ መርሓባ ሙሴ ላይ። ኦኬ፣ ታንክ ዩ፣ ፅቡቅ። ስለዚ እዚ ነገር እዚ ብሓፂሩ ንኤርትራውነትና፣ ንክብርና፣ ዋላ ተወፂዕናዮ መፂና ንብሎ እውን ከምቲ ፅሉል መራሒ ህግደፍ ዝበሎ፣ እዚኦም ይኺዱልና ይጥፍኡልና ዝበሉ ወረ ኣንታ ሓቆም እዮም። እዚኦም እንተዝኸዱ ደኣ ብሓቂ ብሽግሮም እዮም መፂኦም። እዚኦም ሕማም ሃገር እዮም፣ እዚኦም ሸኸም እዮም ዘብል ነገር እዩ። ነንሕድሕድካ ሰኺርካ ምጭፍጫፍ፣ ፅጋብካ ዘይምኻድ፣ ፅጋብ እውን የብልካን። ኣብ ሓደ ገዛ ኣርባዕተ ከም እንስሳ ከም መጠለ በጊዕ እንዳሓደርካ ፅጋብ ዝበሃል የለን። እዚ እንታይ ዓይነት ናይ ኣእምሮ ምንዋፅ ተፈጢርዎ ኣሎ እቲ መንእሰይ? ብጣዕሚ ዘገርም እዩ። ስለዚ ብዛዕባ እዚ ጉዳይ እዚ ኤርትራውያን መንእሰያት ባዕልኹም ዘኽፍኣልኩም ናይ ገለ ገለ ስድታት ተግባራት ንብምሉእ ነቲ ናይ ስደት መንገዲ ወይ ከዓ ነቲ ናይ ዕቑባ ናትኩም እውን ብጣዕሚ ዝተናኸፍ ነገር ስለ ዝኾነ እዚ ብዘይ ቀልዓለም ክትሰርሕሉ ዝግባኣኩም ነገር እዩ ኢለ እየ ዝሓስብ። እዚኣ እቲ ሓንቲ እያ። ካልኣይ ብዛዕባ ገለገለ ፈላጣት ኢና ዋላ ኮሜድያን ኢና ዝብሉ እንታይ ሪአ ነይረሲ እቲ ቀንዲ ለንቀነ ልብና ስሒቡ ዝቐነየ ገና እውን ልብና መሲጡ ዘሎ ናይ እስራኤል ኣብ ኤርትራ ኣብ እስራኤል ዝነብሩ ኤርትራውያን ሽግር እዩ። ብዛዕባኡ ተዘራሪብና ኢና፣ ንዘራረብ እውን ኣለና ብቐጻሊ። ንሱ ስለ ዘሎ ግን ብዛዕባኡ ካልእ ኣይትዛረቡ ዝዓይነቱ ኣብ ኣዲስ ኣበባ ዘለና ሚድያ ናይ ሚድያ ኢና ዶ ናይ ኮሜዲ ኢና ዶ ዝብሉ ብዛዕባ እስራኤል ዘሎ ካልእ ሓሰብ ኣብዚ ከዓ ብዛዕባ ሰለፍ ኤርትራዊ ይዛረቡ ኢልካ ምምፅራይ ርኢና ኢና። ኩሉ ብሓንሳብ እዩ ዝኸይድ። እዚኣ ጠጠው ኣብላ እዚኣ ተዛረብ ዝበሃል የለን። ብዛዕባ ናይ እስራኤል እውን ኣብ ኣዲስ ኣበባ ዘፍቀድናዮ ሰብ የለን ክንዛረብ፣ ጉዳይና ስለ ዝኾነ ክንዛረበሉ ቀኒና ክንዛረብ ኢና እውን ብቐጻሊ። መሰሎም መሰል ኣሕዋትና ክሳብ ዝተነፍገ፣ መሰሎም ክሳብ ዘይተረጋገጸ እዋን እቲ ኩሉ ንገብሮ ብሙሉእ ዘለናዮ ኣብ ሙሉእ ዓለም ክንተሓባበር ኢና። ኣለና እቲ ዓቕምና ኣብ ዝኽእሎ ክንገብር ኢና። ኣብ the same time ከዓኒ ንባህልናን ንኤርትራውነትናን ንመንነትናን ዝትንክፍ ነገራት ኣሎ ኮይኑ ጠጠው ንበል። ኣብዚ ጥራሕ ብዛዕባ እስራኤል ጥራይ ንዛረብ ኣይተበልና። ኣብ ኣዲስ ኣበባ ዘለኹም ተጋሩ። ኦኬ። ስለዚ ኣነ ብዛዕባ እታ ሓፍትና መን እያ ትበሃል ሚሊ፣ ናይ ሚሊ ስለምንታይ ኢኹም ኣብ ገለገለ እዋን ተኸላኸልቲ ትኾኑ፣ ገለገለ እዋን መጥቃዕቲ ትኾኑ? ኣብዚ ቁሩብ ግዜ እቲ ትፉእ ዘልሕስ ወዲ ሃለቃ ንሓንቲ ጓል ጥራያ ገይሩ እንዳደረዛ ሕማቕ ባህልና ኢልኩም ክትዛረቡን ከተእውዩን ቀኒኹም ነይርኩም። ካብኡ ዝኸፍአ ግን ሕጂ እዛ ጓል እዚኣ ሙታንታ ቀይሕ ሙታንታ ተራእዩ ንብልዕታ ክንደይ ግዜ ባዕላ ሃሰስ እናበለት ትሕዞ ነይራ። ናይ ሴክስ ዓይነት ጥራያ ጥራይ ዘይረኣትና እምበር ኩሉ ትገብሮ ዝነበረት ሓረካታት ናይ ሴክስ እዩ። እዚ ኣብ ባህሊ ኤርትራ በፍጹም ውጉዝ እዩ። ንሕና ሓደ ህዝቢ ከም ህዝቡ ክንነብር እንተ ደኣ ኮይና ኣብ ዝሃለና ንሃሉ ክቡር ባህልና ክንዕቅቦ ክንክእል ኣለና። ንኤርትራውያን ሃብታማት ዘብለና ድማ ክቡር ባህሊ ስለ ዘለና እዩ። ክቡር ባህሊ ማለት እንታይ ማለት እዩ? ጓል ኣንስተይቲ ክብረታ ዓቂባ እቲ ቦይፍሬንድ ሒዛ ተፍቅሮ እውን ብክንደይ ተሓቢኣ እያ ትገብሮ። ኣብ ኤርትራ ንሕና ዝዓበናሉ ንሕና ንፈልጦ። እዚ ሎሚ ዘሎ ግን ምዕራባውያን ገይሮሞ ኢልካ ኣብዚ ምዕራብ ዝበሃል ዘለናዮ ሃገር this is immigrant country፣ ካብ ኩሉ ዓይነት an immigrant country፣ ካብ ኩሉ ዓይነት ኢሚግሬት ገይሮም ዝነብሩሉ ሃገር እዩ ኣሜሪካ። ኩሉ ሰብ ከዓኒ በባህሉ ክብረቱን ወግዑን ኣኽቢሩ ይኸይድ። ዓረብ ብዓረቡ፣ ማእኸላይ ምብራቕ ኩሎም፣ እዞም ህንዲ፣ እዞም ላቲን ኣሜሪካ፣ እዞም መክሲካን ኣብ ዘለዉ ኣብ ከንፈር ናይ ኤርትራ ናይ ኣሜሪካ ዘለዉ ጠቕላላ ነናቶም ባህሎም ኣለዎም። እዚ ሓላዊ ዘይብሉ ህዝቢ ግን መምስ ዝመፀ እንድሕር ተሰቒሎም ይስቆር። ጥራዮም እንድሕሪ ማዕኮሮም እናተኸፍቱ ዝመፁ ርእዩ ማዕኮሩ ከፍት። እንታይ ዓይነት ኤርትራውነት እዩ ዘለና እዚ? እዚ ክብሪ ድዩ ምዕባለ ድዩ? ኖ። ምዕባለ ኣብ ዘለናዮ 21 ክፍለ ዘመን ዓለም ትሕምበብ ኣላ ምስ ቴክኖሎጂ። ምስ ቴክኖሎጂ ምጉያይ ምዕባለ እዩ። ጥራይካ ምርኣይ፣ ኮስቱሞኻ ምርኣይ፣ ከም ድሌታ እንዳበልካ፣ ከም ድሌታ ደኣ ሴክስ ዝገብራ ከለዋ፣ ካሴት ቪድዮ ናይ ከሲ ዝቐድሓ ከለዋ ኤርትራውያን ከም ድሌተን ኣብ ነብሰን። እዚ ግን ከም ናይ ትግርኛ፣ ከም ናይ ኤርትራ ሓደ ቋንቋ ናይ ኤርትራ ደራፋይ ኮንካ መጺኻ ሙሉእ ዓለም ጥራሕካ ክትረአ፣ ሞታንትኻ ክትረአ፣ መሸኒትካ እንዳተንከፍካ ክትዛረብ ክትደርፍ፣ እዚ ባህሊ እዩ፣ መሰላ እዩ፣ ምዕባለ እዩ። ምዕባለ ብእዝኑ ምንጥልጣል እዩ። እዚ ምዕባለ ኣይኮነን። ኣብ ውሽጢ ኣመሪካ እውን ኮንሰርቫቲቭ ዝበሃሉ ኣለዉ። ክሳብ ኣዋልድ ብጓለን ዝጸንሓ ኣለዋ ክሳብ ዝምርዓዋ ኣብ ውሽጢ ኣሜሪካ። ዘይተረዳእኩም ንምዕባለ ብእዝኑ ሒዝኩም ርእስኹም ክንድዚኣ ዝኾነ ነገር ዘይብላ ጥራያ ነቲ ጸይቁ ጥራይ ምሓዝ ምዕባለ ጌርኩም ትወስድዎ ብጣዕሚ ትጋገዩ ኣለኹም። ንዕኡ እውን ክትካትዑ ዝቐነኹም ርኢናኩም ኣለና። ብጣዕሚ ዘሕፍር ነገር እዩ። ካብ ባህሊ ወፃኢ ክብርኻ ትንክፍ፣ ክብሪ ሃገር ትንክፍ፣ ክብሪ ኤርትራውነት ትንክፍ ነገር ዓገብ ክንብሎ እንታይ ፀገም ዘሎ? ስለምንታይ ትማሊ ንወዲ ሃለቃ ዓገብ ትብልዎ ነርኩም? ጥራያ ጓል ሳዕስዒዶ ጥራያ ተንኪፍዋ ነርኩም። ካብኡ ዝኸፍአ ኣይኮነን ናይዛ ሚሊ ትበሃል ጓል። ንሕና ኮነ ሚሊ ትበሃል ጓል ኣይንፈልጣ፣ ኣይንጠይቃ። ግን እቲ ዘርኣየቶ ግናይ ዝኾነ ታሕካ መቷንትኻ እንዳረኣኻ ቀይሕ መቷንትኻ ምኻድ ባህሊ ይኮነን እዚ፣ ክብሪ ይኮነን እዚ። ብፍጹም ብኸምኡ እውን ክትወድቕ፣ ክትጓሓፍ፣ ክትነዓቕ እንተዘይኮይኑ ነብሳ ንዒቓ ሃገራ ከተንዕቕ ብኸምኡ ትረኽቦ ዝና የለን። ሚሊ እቶም ዝመኸረዋ ተጋግዮም እዮም። ኣብ ዓድና ዘሎ ዋላ ዝገበሩ ተገበሩ እውን ከምኡ ዘተባብዕ ዓይነት ስርዓት እዩ ዘለና ኮይኑ ዝስምዓና ኣነ። እምበር እዚ ክወድቕ ዝግብኦ እዩ። ብባህሊ ሕብረተሰብ ፍፁም እዚ ሎም ንሪኦ ዘለና ሓድሽ ተኣታቶ ዘሎ፣ ብፍላይ እዚ መንእሰይ ኣብዚኣተይ ኣብ መሸኒተይ ዝብል ነገር ተመፂኡ ኩሉ ሰብ ሚልዮናት ትበፅሕ ብሓንሳብ። ብዛዕባ ሃገራዊ ክብሪ ዝመፅእ ነገራት እንድሕር ዝኾነ ሰብ ደሪፉ ግን ዋላ ሓደ ቁልሕ ዝብሎ ከማን የብሉ። ክንደይ ሞራል ዝነበሮም ደረፍቲ እዮም ጠጠው ኢሎም ዘለዉ ብሰንኪ እዚ መንእሰይ እዚ። ስለዚ ኣብዚ እዋን እዚ ናይ ብሓቂ ብመንእሰይ ተቐባልነት ክህልወካ ተኮይኑ መሸኒተይ ሕቆይ በዚ ጡበይ ኣብ ምንታይ ክስማዓክ በዚ ኢተይ በዚ ሸቐብለን ገለ፣ እዚ ሕጂ ከም ባህሊ ተወሲዱ ዘሎ፣ እዚ ከም ምዕባለ እዩ ተወሲዱ ዘሎ። እዚ ምዕባለ ኣይኮነን፣ ድሕረት እዩ፣ ነብሰ ምትእማን ምጥፋእ እዩ። ምዕባለ ኣብ 21 ክፍለ ዘመን ዘሎ ምዕባለ ክትሓባበር ወይ ክመሃር ክወስድ ዝደሊ ሰብ ተሎ ኮይኑ ምስ ቴክኖሎጂ ናይ ዓለምና ይጉየ፣ ምስ ኮምፒውተራት ይጉየ፣ ንሃገር ክሃንፅ ዝኽእል ኮርሳት ይውሰድ። ባዕዚ ሃገር እዚኣ ሎሚ ተለኩሲሱ እዩ፣ እዚ መንእሰይ ክመሃር ዝኽእል እዩ፣ እዚ ኣብዚኣተይ ክብል ዝውዕል ዘሎ። ስለዚ ነዚ ነገር እዚ ከተዓባብዩ ወይ ከዓ ፅቡቅ ኣላ ዝብሉ እዞም በዓል ብሩህ መፃኢ በዓል ተስፎ መሓሪ ክዓፍር ቀኒ ኢሎም። ብጣዕሚ ተስፎ መሓሪ ሓደ ዕሱብ ስለ ዝኾነ ባህልና ጥራይ ዘይኮነ ኤርትራዊ መንነትና እውን ንክጠፍእ እዚ ትሪእዎ ዘለኹም ናይ ለንቀነ ናይ ብሩህ መፃኢ ኣተሓሳስባ እዩ። ኢትዮጵያ ዓባይ ትሕሸና፣ ስለ ዝተገረፍካ፣ ሓሙሽተ ግዜ ካብ ሰራዊት ስለ ዝሃደምካ፣ ስለ ዝተወቃዕካ፣ መቕፃዕቲ ስለ ዘጓነፈካ ብግላዊ ፅልኢ ብዘይጠቅም ረብሓ ሃገር ሓሊፉ ዝህብ ሰብ ስለ ዝኾነ ነዚ ክካትዓሉ ክመፅእ ዝኾነ ይኹን ሕልና ዘለዎ ኤርትራዊ፣ ኤርትራዊ ዝኾርዕ ኣስላማይ ክርስትያናይ ሓፍቱ ኣብ ደገ ወፅያ ጥራያ ከምዚኣ ኢላ እንተትረአ ነይራ መን እዩ ዝድግፎ? መን እዩ ፅቡቕ ባህሊ ኣለና፣ ናይ ብሓቂ ፅቡቕ መዓኮራ ርኢናያ፣ ሙታንታ ርኢናያ ንክበሃል ሲ በዚ ዝኾርዕ ሰብስ እንታይ ዓይነት ሓንጎል ዘይብሉ ክኸውን ክኽእል ኣለዎ? ብጣዕሚ ዘገርም እዩ። ድሓር ምዕቡላት ገለገለ እሞ ብጣዕሚ ዘገርማ ደቂ ኣንስትዮ ከይተረፋ ደጊፈኖ ነዚ ጉዳይ እዚ። ኣብዚ ዓዲ ዝዓበየት ኣላ ሓንቲ ጓል ሪኢኹማ እንዲኹም ደራፊ፣ ኣብዚ ኣሜሪካ ተወሊዳ ዝዓበየት ትግርኛ ፅቡቕ ትኽእል ትደርፍ ኣላ። ሕጂ ክሳብ ኩርኩሩ እግራ ዝኽደን ክዳን ገይራ እያ ትደርፍ። ኣብዚ ዓዲ ዓብያ፣ ኣብዚ ኣሜሪካ ዝበሃል ሃገር ኣብዚ ጥራሕካ ትሪእየሉ፣ ኣብዚ ቅርሺ ከፊልካ መሸኒት ጓል ትፍረጀሉ። ቅርሺ፣ ሓንቲ ቅርሺ ከፊልካ ሲ ኮፍ ኢልካ ናይ ኣሽሓት መሸኒት ጓል ደቂ ኣንስትዮ እቲ ክብሪ ዘለዎ ብዓድና ንክትሪኦ ክንደይ ፀገም ዝወስደልካ ክብርን ሚዛንን ዘለዎ ብልዕቲ ናይ ጓል ኣንስተይቲ ኣብዚ ዓዲ ብቅርሺ ኢኻ ትሪኦ። ነዚ ከምዚ ምርኣየን ዝደገፋን ዘንጨብጨባን መሰሉ እንድዩ ዝበላ መሬት ዝዓረበን ደቂ ኣንስትዮ እውን ርኢና። እዚ ሞራላዊ ውድቀት እዩ። ሞራል ስለ ዘይብለን ህይወት ስለ ዝሰኣና ደኣ እምበር ንከምዚ ዓይነት ጥራያ ትኸይድ ጓል ኣንስተይቲ፣ ብልዕታ እናተንከፈት ትኸይድ ጓል ኣንስተይቲ፣ ሞታንታ እናርኣየት ትኸይድ ጓል ኣንስተይቲ ደርፊ ኣይኮነን። እዚ ካብ ስነ ምግባር ወፃኢ ትርጉም ዘይብሉ ብፍፁም እዚ ኢልካ ክትገልፆ ዘይትኽእል ውድቀትን ሕፍረትን ፍሽለትን ናይ ኤርትራውነት እዩ። ኩልና ከዓ ኢና ጠጠው ክነብሎ ዝግብኣና፣ ዓገብ ክንብሎ ዝግብኣና ከዓኒ ኩልና ኢና ኢለ ዝኣምን። ብዛዕባ እዚኣ ኣብዚኣ ተኣኽለኒ። ከም ኤርትራውያን ኣብ ሙሉእ ዓለም ዘለና ከምዚ ነገራት ክንርኢ ከለና ንዓኣ ጥራይ ዝትንክፍ ኣይኮነን። ንነብሲ ወከፍ ኤርትራውነት ዋላ ናይ ህግደፍ፣ ኣነ ክንደይ ናይ ህግደፍ እዮም ክቃወሙ ሪኦም ለንቀነ። እዚ ባህልና ኣይኮነን። ዓገብ ፍፁም ጥራሕካ እንዳርኣኻ ምኻድ እዚ ብከምዚ ዓይነት ዝመፅእ ኣተንሽን ጌጋ ስእሊ ኣለዋ እዛ ቆልዓ፣ ምኽሪ የድልያ፣ ቤተሰብ የብላን ዝብሉ ናይ ህግደፍ እውን ከይተረፈ ሪኤ። ስለዚ እቲ ፍትሒ፣ ዲሞክራሲ፣ ምዕባለ ብእዝንኑ ኣይንንጠልጥሎ። ሓደ ሰብ ንነብሱ ደስ በሎ፣ ዋላ ሸርሙጣ ኮይና ገዛ ክትከፍት ትኽእል እያ። ንሕብረተሰብ ወኪላ ክትደርፍ ተኮይና ፓብሊክን ነቲ ፓብሊክ እቲ ሕብረተሰብ ዘፍቅዶ ነገራት ክትገብር ትክእል ኣለዋ። ካብቲ ስነ ምግባር ወፃኢ ነገራት ጠጠው ክተብል ክትክእል ኣለዋ። ነዚ ከዓ ንሕና ኢና ክነተባብዖ ዝግባኣና። ስለዚ ነዚ ንጥፍኣትን ሕማቕ ኣብነትን ክነተባብዑ ዝቐነኹም ዓገብ እብለኩም። ካብ ዘይምሕሳብ እዩ ወይ ኤርትራውያን ከዓ ከይንሰማማዕ ስለተሰማማዕና እምበር ንፁር ነገር እዩ። ብፍፁም ኣብዚ ባህሊ ይነበረን። ስነ ጥበባውያን መማህራን እዮም፣ ዓበይቲ ኣብነት እዮም። መንእሰይ ሓይሊ እቲ ሕብረተሰብ ብምሉኡ ናቶም ድምፂ እዩ ዝሰምዕ፣ ናቶም ግጥሚ እዩ ዝሰምዕ፣ ናቶም ዜማ እዩ ዘስተማቕር፣ ናቶም ሳዕስዒት እዩ ዝኽተል። እዚ ዓይነት ናይ ጥፍኣት ናይ ሽርሙጥናን ናይ ጥራሕካ ምውፃእን ባህሊ ክምዕብል ምዕባለ ጌርኩም ትወስድዎ ምዕባለ ኣይኮነን። እዚ ጥፍኣት እዩ፣ ውድቀት እዩ፣ ሕፍረት እዩ፣ ነብስኻ ምትሓት እዩ፣ ባህልኻ ምርሳዕ እዩ፣ ኤርትራውነትካ ምርሳዕ እዩ። ስለዚ ኩሉ ኤርትራዊ ኣስላማይ ክርስትያናይ ኣብዚ ጉዳይ እዚ ዓገብ ናይ ምባል ባህሊ ክህልም።